ዜና ጨርባዕባዕ። ኣቶ ይከኣለ ሓጎስን ምስ ሰበይቶም ትዕበ ገብረመድህን ብቐዳማይ ዝዘርእዎ ንኣዋግዕ ድኹዒ፣ ድሓር ኸይዶም ዝረእይዎ ግን ኣዋግዕ ኣብቑል ሃም ዝነበረ ገልጾምልና። ብተወሳኺ ክዳነ ብርሃነ ማርያም ከቕርበልና እዩ። እሺ እሞ እስቲ ሽምኹም ኣላልዩና። ይከኣለ ሓጎስ ገብረ ማርያም። ትዕበ ገብረ መድህን ገብረ ህይወት። ሃይሉ። እሺ እሞ እስቲ ንሃፍትኹም መልዐሊ ወይ ንሃፍትኹም ምንጪ እስቲ ንገሩኒ። እሞ ናይ ሃፍትና ጭንጪ፣ ምንጪ። ምንጪ። ጸላኢና ምንጪ። ምንጪ። እሺ፣ ቀደም እዩ ናይ ኣባጊዕ ድኹዒ ነበረና እሞ ከም መዳበርያ ትኾነና ኢልና ከይድና ናብ ዝግራት ንስንስ፣ ንስንስ፣ ንስንስ ኣበልናሉ። ደሓር ድማ ብጽባሒቱ ኸይድ ኢልና ንሪኢ ኣለና። እዚ ሻሽ ዝመስሉ 500 ዝኾነ ኣባጊዕ በቂሎም ጸኒሕና እምበር። እምበዕ፣ እምበዕ። ሓደ ኣቲ፣ ሓደ እኮ ሽዑ ብስር ለይርስዖ ኣነ። ተወገእኩም እኮ። ነጢርማ ማእ ተበለኒ። ሓደ ኣነ ልምስኦ እምበዕ። Oh my God.